ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ሶማል ኣጋጢሙ ዘሎ ሓያል ድርቂ ዝምልከት ዝወፀ ሓበሬታ፣ ኤርትራ ኣብ ናይ ፌደሬሽን ደቂ ኣንስትዮ ኮሜሳ ዝረኸበቶ ሽልማት፣ ኣባል ፈጻሚ ስራሕ ህወሓት ጌታቸው ረዳ ብዛዕባ ህልው ኩነታት ከምኡ ድማ ብዛዕባ ዝነበረ መስርሕ ዘተ ሰላምን ካልእን ኣመልኪቱ ዝገበሮ ሰፊሕ ቃለ መሕትት፣ ሩስያ ንሃንጋሪ ናይ ኒውክለር መነጣጠፊ ክትሰርሓላ ምዃና ምግላጹን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። ኣብ ደቡባዊ ምዕራብ ሃገረ ሶማል ብሰንኪ ዘጋጠመ ድርቂ ሰባት ናብ ዓጸቦ ገጾም ይጽግዑ ከም ዘለዉ ሰበ ስልጣን ሶማል ገሊጾም። ናብ መዕቆቢ መዓስከራት ዝኣትዉ ዘለዉ ሓደሽቲ ጽጉማት ህይወቶም ንምድሓን ቆርበት እንስሳ ከይተረፈ ክበልዑ ከም ዝተገደዱ ገሊጾም። ባይደዋ ዋና ከተማ ግዝኣት ደቡባዊ ምዕራብ ኮይና፣ እታ ከተማ ከኣ ኣብታ ሃገር ዝኸፍአ ድርቂ ካብ ዝተጠቕዓ ከባቢታት ሓንቲ ኮይና ኣላ። ጥሪቶም ዝሰኣኑ ሰባት ሰብኣዊ ሓገዝ ደልዮም በብመዓልቱ ናብ መዓስከራት ይኣትዉ ከም ዘለዉ፣ ኣብ ኣፍ ደገ ባይደዋ ዝርከብ ሱማድል ዝተባህለ ሓድሽ መዓስከር ከኣ ብኣማኢት ዝቑጸሩ ሓደሽቲ መጻእቲ ይቕበል ምህላው ተገሊጹ። እዞም ዝፈናቐሉ ዘለዉ መብዛሕትኦም ካብቲ ኤይል ዝተባህሉ ማሕበረሰብ ኮይኖም፣ ብሰንኪ ሰለስተ ተኸታታሊ ወቕትታት ዝናብ ዘይምህራሙ ጥሪቶምን ሕርሾምን ምስ ሰኣኑ፣ ገሊኦም ልዕሊ 150 ኪሎ ሜትር ተጓዒዞም ዝመጹ እዮም። ውድብ ሕቡራት ሃገራት ብሰንኪ ድርቂ ልዕሊ 1 ሚልዮን ሶማላውያን ተፈናቒሎም ኣለዉ ይብል። ልዕሊ 7.7 ሚልዮን ማለት ዳርጋ ፍርቂ ህዝቢ ሶማል ብሰንኪ ዘጋጠሞ ድርቂ ሰብኣዊ ሓገዝ ይደሊ ኣሎ ዝበሃል ኮይኑ፣ ብመሰረት ሓበሬታ ዩኒሴፍ ድማ ብሰንኪ ምስ ድርቂ ዝተኣሳሰር ጉድለት ምግብና ድሮ ኣስታት 500 ቆልዑ መይቶም ኣለዉ ኢሉ። ኣብ ርእሲ ከተማ ሃገር ኡጋንዳ ካምፓላ ኣብ ዝተኻየደ ሳልሳይ ዋዕላ ፌደሬሽን ደቂ ኣንስትዮ ኮሜሳ፣ ኤርትራ ካብተን ተዓወትቲ ሽልማት ከም ዝኾነት ተገሊጹ። እዚ ካብ 24 ነሓሰ ክሳብ ዕለት 26 ነሓሰ ዝተኻየደ ነጋዶ ደቂ ኣንስትዮ ዞባዊ ንግዲ የሰጉማ ዝብል ቴማ ዝነበሮ ምትእኽኻብ፣ ካብ ነፍሲ ወከፍ ኣባል ሃገር ኮሜሳ ወከልቲ ደቂ ኣንስትዮ ዝተሳተፍኦ ኮይኑ፣ ካብቲ ዝተፈላለየ መደባቱ ሓደ ድማ ናይ ምርኢት መደብ እዩ ነይሩ። ኣብቲ ናይ ምርኢት መደብ ከኣ እቲ ብናይ ኤርትራ ደቂ ኣንስትዮ ዝተዳለወ ምርኢት ዝበለጸ ኣቕራቢ ምርኢት ዝብል ሽልማት ክዕወት ተራእዩ ኣሎ። ድሕሪ ናይ ኣስታት ሓሙሽተ ኣዋርሕ ሰብኣዊ ምቁራጽ ተጻብኦታት፣ ኣብዚ ቀረባ መዓልታት ኣብ መንጎ ሰራዊት መንግስቲ ኢትዮጵያን ሓይልታት ትግራይን ውግእ ተወሊዑ ዘሎ ኮይኑ፣ ሓደ ካብ ላዕለዎት መራሕቲ ሓይልታት ትግራይን ኣባል ፈጻሚ ስራሕ ህወሓትን ዝኾነ ጌታቸው ረዳ፣ ብዛዕባ ዳግም ተወሊዑ ዘሎ ውግእን ኲናት ትግራይን ሳዕቤናቱን፣ ከምኡ ድማ ተኽእሎታት ዘተ ሰላምን ኣመልኪቱ ምስ ማዕከን ዜና ቢቢሲ ቃለ መሕትት ኣካይዱ ኣሎ። ጌታቸው ረዳ ኣብቲ ገይርዎ ዘሎ ቃለ መሕትት፣ እቲ ዝተወልዐ ኲናት ስለምንታይን ብኸመይን ተጀሚሩ ኣብ ዝብል ጉዳይ፣ እቲ ውግእ ዘሕዝን እዩ ድሕሪ ምባል፣ ማሕበረሰብ ዓለም ዝገብሮ ጻዕሪ ነዚ ጎንጺ እዚ ሰላማዊ ፍታሕ ክረኽበሉ ኢና ትጽቢት ክንገብር ጸኒሕና። ኣብ ኣዲስ ኣበባ ዘሎ ስርዓት ንሰላማዊ ፍታሕ ዘለዎ ድልየት ውሑድ ምዃኑ ንፈልጥ ኢና። ንሕና ግን እቲ ጎንጺ ብሰላም ከብቅዕ ስትራቴጂካዊ ረብሓ ኣለና። ዋላ እኳ ብሰላም ክፍታሕ ተስፋን ሃረርታን እንተነበረና፣ ኣብ ኣዲስ ኣበባ ዘሎ ስርዓት ግን ውግእ ዳግማይ ንምውላዕ እዩ ዝዳሎ ነይሩ። ኣብ ዝተፈላለዩ ከባቢታት ትግራይ ወተሃደራዊ ምድላዋት ጸኒሑ እዩ። ኣብ ዝሓለፈ ሰሙን እውን ኣብ ምዕራብ ትግራይ ኣብ ትሕቲ ቁጽጽርና ዘሎ ቦታታት ደብዲቦም ነይሮም። እቲ ምድላዋት ዘይስሩዓት ምልሻ ናብ ግንባራት ምስዳድ፣ ናብቲ ውግእ ንምስሓብና ዘጠቓለለ እዩ ነይሩ። ስለዚ እቲ ውግእ በቲ ኣብ ኣዲስ ኣበባ ዘሎ ስርዓት እዩ ተጀሚሩ። ንሰላም ዘርኣዮ እመታት ዓለም ለኻዊ ተቐባልነት ከም ዘረኸበ ብምእማን፣ ውግእ እንተጀሚሩ ንሱ ከም ዘይንቀፍ ብምሕሳብ ዝጀመሮ እዩ ብምባል፣ እቲ ውግእ ብመንግስቲ ፌደራል ተጀሚሩ ክብል እዩ ተሰሚዑ። ካብዚ ቀጺሉ ጌታቸው ረዳ ብዛዕባ መንግስቲ ፌደራል ውግእ ንሶም ከም ዝጀመሮ ዝኸሰሶ፣ ብዛዕባ እቲ ዝካየድ ዘሎ ኲናት፣ ከምኡ ድማ ኣብ ዝሓለፈ ሓሙሽተ ኣዋርሕ ክዳለዉን ክዓጥቁን ከም ዝጸንሑ ዝገልጽ ዘረባታት ኣመልኪቱ መልሲ ኣብ ዝሃበሉ፣ እቲ ንስኹም ጀሚርኩሞ ዝብል ክሲ ኣይንቕበሎን ኢና ድሕሪ ምባል፣ ምኽንያቱ ኣብ ዕጽዋ ኢና ዘለና፣ ማሕበረሰብ ዓለም እቲ ኣብ ልዕሊ ህዝቢ ትግራይ ዝተነብረ ክባ ኣብ ምኽፋት ክሕግዘና ተስፋ ጌርና ዝነበርና ንሕና ኢና። ህዝብና ሰብኣዊ ሓገዝን መድሃኒትን ካልእን የድልዮ እዩ። ኩሉ እዩ ዘድልየና። ኣብዚ እዋን እዚ ኲናት ኣብ ምጅማር ናይ መወዳእታ ክንከውን እንኽእል ንሕና ኢና። ነቲ ሰላማዊ ፍታሕ ክርከበሉ ተስፋ ዝገበርናሉ ኲናት ንሕና ክንጅምሮ ኣንጻር ረብሓና እዩ ዝኸውን ክብል እንከሎ፣ ብዛዕባ ቀጻሊ ዘሎ ሓያል ኲናት ኣመልኪቱ ከኣ ንምክት ኣለና። ትሕዝቶታትና ንከላኸል ኣለና። ኣብ ብዙሕ ከባቢ ዝተፈነወና ማዕበላዊ መጥቃዕትታት ንምክት ኣለና። ከም እንዕወት ድማ ርግጸኛታት ኢና ክብል እዩ ተዛሪቡ። ብዛዕባ እቲ ትዳለዉ ኔርኩም፣ ትዓጥቁ ኔርኩም ዝብል ክሲ ከኣ ከምቲ ዘለናዮ ኩነታት ኮይኑ፣ እሞ ነቲ ሓሙሽተ ኣዋርሕ ንርእሱ ንምክልኻል ከም መዳለዊ ዝጥቀመሉ እንተሃልዩ ኣይወቕሶን። ከምኡ እንድሕር ዘይጌርና ጸላእትና ንዓና ካብ ምርጋጽን ኣጽናቲ ኲናቶም ካብ ምቕጻልን ዘይፍንቅልዎ እምኒ ከም ዘይህሉ ኩሉ ሳዕ ንፈልጥ ኢና። ርእስኻ ንምክልኻል ምድላው ሓደ ነገር እዩ። ብሰላም ክትፈትሖ ንእትኽእል ጎንፂ ክትውልዕ ምፍታን ግን ብፍጹም ካልእ ጉዳይ እዩ። ብኣነ ወገን እዚ ኲናት እዚ ብሰላም ክፍታሕ ስትራቴጂካዊ ረብሓ ህዝቢ ትግራይ ዘረጋግጽ እዩ። ውግእ ዳግማይ ከይውላዕ ድማ ተዳሊና። ምኽንያቱ ኣብ ኣዲስ ኣበባ ዘለዉ ሰብ መዚ ንዝኾነ ፍልልያት ብወተሃደራዊ ኣገባብ ናይ ምፍታሕ ዝንባለ ከም ዘለዎም ንፈልጥ ኢና ክብል እዩ መሊሱ። ብዛዕባ እቲ ማሕበረሰብ ዓለምን ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴሬሽን ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከንን ብዛዕባ እዚ ሕጂ ጀሚሩ ዘሎ ኲናት ዘለዎም ሻቕሎት ምግላጾም ከኣ ጌታቸው ረዳ ኩሎም እዞም ምሳና ክሰርሑ ዝጸንሑ ወገናት ሰላም ክመጽእ ምዃኑን ነቲ ኣብ ኣዲስ ኣበባ ዘሎ ስርዓት ሰላም ከም ዝደሊ ክንኣምኖ ጥራይ ከም ዘለና ክነግሩና እዮም ጸኒሖም። ከም መብጽዓታቶም ድማ ሰላም ክንገብር ኢና ክንጽበ ጸኒሕና። ሕጂ እውን እዞም ትካላትን ሃገራትን እዚኦም ኣብ ልዕሊ እቲ ኣብ ኣዲስ ኣበባ ዘሎ ስርዓት ጸቕጢ ብምግባር ነቲ ኩነታት ናብ ዝኸፍአ ደረጃ ካብ ምዕራግን መጠነ ሰፊሕ መጥቃዕቲ ካብ ምኽፋትን ክቑጠብ ክገብሩ ተስፋ ኣለና። ብኣነ ወገን ንሰላም ዕድል ንምሃብ ድልዋት ኢና። ንዘለና ፍልልያት ብሰላማዊ ኣገባብ ንምፍታሕ ድልዋት ምዃንና ድማ ብዘይ ምቁራጽ ኣርኢና ኢና። እቲ መጥቃዕቲ ቀጻሊ እንተኾይኑ ግና ኮፍ ኢልና ክንርኢ ኣይኮናን። ርእስናን ህዝብናን ንምክልኻል ብዘለና ዓቕሚ ዝግባእ ስጉምቲ ክንወስድ ምዃንና ክፍለጥ ኣለዎ ኢሉ። ብድሕሪ እዚ ጌታቸው ረዳ ብዛዕባ መሰረታዊ ኣገልግሎታት ብኦባሳንጆ ዝምራሕ ተልእኾ ሽምግልናን ኣመልኪቱ ኣብ ዝተዛረበሉ፣ መሰረታዊ ኣገልግሎታት ክጅመር ንሶም ብጽሑፍ ብመንገዲ እቶም ናብ መቐለ ዝመጹ ልኡኻት ሃገራት ምዕራብ ነቶም ዝመጹ ክኢላታት ውሕስነት ክህቡ ምዃኖም ዝገልጽ ደብዳበ ከም ዝጸሓፉ፣ ግን ብመንግስቲ ፈደራል ንመንግስቲ ኣገልግሎታት ክጅምር ክተገድድዎ ኣይትኽእሉን ኢኹም ተባሂሎም ነቶም ልኡኻት ምግብዕባዕ ከም ዝበጽሖም ድሕሪ ምግላጽ፣ እዚ መንግስቲ እዚ ድማ እዩ ኣገልግሎታት ከም ዝጅምር ዝገልጹልና ነይሮም ክብል እንከሎ፣ ኦባሳንጆ ናብ መቐለ ሸውዓተ ግዜ እዩ ተመላሊሱ። ምሩኻት ክንፈትሕ ቃል ኣቲና ጌርናዮ እውን። ብወገን ኣብይ ግና ኣብ ምሩኻት ተገዳስነት ኣይተራእየን። እቶም ዝተመልሱ ምሩኻት ናብ መዳጎኒ ማእከል ዓፋር ከም ዝተወስዱ ብምግላጽ፣ ኦባሳንጆ ኣብ ውሽጢ ሓሙሽተ ሽዱሽተ ኣዋርሕ ሸውዓተ ግዜ መጺእና፣ ዋላ ሓደ ዘፍረዮ የለን ክብል እዩ ተዛሪቡ። ንቀዳማይ ሚኒስተር ኣብይ ኣሕመድ ይኹን ኣባላት መንግስቲ ፈደራል እንታይ ክብሎም ይደሊ ኣብ ዝብል ሕቶ ከኣ፣ ጌታቸው ረዳ ንኣብይ በቲ ኣትይዎ ዘሎ ቅልውላው ብኲናት ክወጽእ ከም ዘይክእል፣ ብኲናት ከኣ ደጊሙ ናብ መቐለን ትግራይን ክኣቱ ከም ዘይክእል፣ ካብ ደገፍቱ ተሪፋቶ ዘላ ንእሽተይ ተቐባልነት ነቲ ብቐንዱ ፖለቲካዊ ዝኾነ ጸገም ብሰላም ንምፍታሕ ክጥቀመላ ከም ዝግባእ ድሕሪ ምግላጽ፣ ሕጂ እውን ካልኣይ ዙር ኲናት ኣብ ልዕሊ ትግራይ ምጅማር ነታ ሃገር ናይ ምፍራስ ሓደጋ ከስዕብ እዩ ኢሉ። ሃገር ትበታተን እያ ዘላ፣ እታ ተሪፋ ዘላ ንኢትዮጵያ ናይ ምትራፍ ዕድል ብወተሃደራዊ ሓይሊ እትዕወት ኣይኮነትን። ኣብይ ወተሃደራዊ ሓይሊ ከም ዘይጠቕሞ ክርዳእ ኣለዎ። እዚ መልእኽቲ እዚ እየ ከሕልፈሉ ዝደሊ ክብል እውን ተዛሪቡ። ንኻልኦት ሰበ ስልጣን ፈደራል ድማ ምኽፋት ኣገልግሎት፣ ዘይተገደበ ሰብኣዊ ሓገዝ ዝኣትወሉ ስርዓት ምርግጋጽ፣ ሕገ መንግስታዊ ግዝኣት ትግራይን ህዝባን ብሕገ መንግስቲ ምርግጋጽ ካብኦም ክሰምዖ ዝደሊ ምዃኑ ብምግላጽ፣ ጌታቸው ረዳ ኣብ መወዳእታ ብዛዕባ ምፍላይ ትግራይ ካብ ኢትዮጵያ፣ ማለት ካብቲ ዘሎ ፈደሬሽን ምውጻእ ብዝምልከት ይደልዩ ድዮም ኣይኮኑን ሕቶ ኣብ ዝቐረበሉ፣ ንሱ ሰባት ስለምንታይ ከምኡ ዓይነት ዛንታ ከም ዘምጽኡ ኣይፈልጥን እየ። ንሕና እንደልዮ ምሉእ መሰል ርእሰ ውሳነ ክንጥቀም እዩ። እዚ ብሓንቲ ክፍለ ሃገር ኣሜሪካ ወይ ብስኮትላንድ ወይ ድማ ካልእ ዝኾነት እንተዝለዓል ነይሩ ብዙሕ ዘገርም ኣይመስለንን። ኣካል ኢትዮጵያ ኣይኮናን ኣይበልናን። ህዝብና ምሉእ መሰል ርእሰ ውሳነ ይወሃቦ ኢና ዝበልና። እንተዘይኮይኑ ምስ ኣሕዋትናን ኣሓትናን ክንነብር ድልዋት ኢና። ምሳና ክነብሩ ድልዋት እንተዘይኮይኖም ክብል እዩ መሊሱ። ኣብ ኒውክለራዊ ጸዓት ዝነጥፍ ሩስያዊ ዓብዪ ትካል ሮሳቶም ኣብ ዝቕጽል ክልተ ሰሙናት ኣብ ሃንጋሪ ህንጸት ክልተ ኒውክለራዊ መነጣጠፊ ወይ ኒውክለር ሪኣክተርስ ክጅምር ምዃኑ ሚኒስተር ጉዳያት ወጻኢ ሃንጋሪ ኣፍሊጡ። ኣብ 2014 ኣብ መንጎ ሩስያን ሕብረት ኤውሮጳን ዝተበጽሐ ስምምዕ እቶም ዛጊት ዝተሃንጹ ኒውክለራዊ ጸዓታት ንምስፋሕ ዝዓለመ እዩ ነይሩ። ኢንዱስትሪ ኒውክለር ሩስያ በቲ ሩስያ ኣብ ልዕሊ ዩክሬን ዝፈጸመቶ ወራር ስዒቡ ኣብ ልዕሊኣ ብሕብረት ኤውሮጳ ኣብ ዝተነብረ እገዳ ኣይተተንከፈን። ሃንጋሪ ነቲ ኣብ ልዕሊ ሰደድ ነዳድን ጋዝን ሩስያ ንምእጋድ ብሕብረት ኤውሮጳ ዝቐረበ ሓሳብ ኣይደገፈቶን። እቲ ናይ ኒውክለር ጸዓት 40 ሚእታዊት ጠለብ ሓይሊ ሃንጋሪ ዘማልእ እዩ። ህንጸት ንጀምሮ ክብል ሚኒስተር ጉዳያት ወጻኢ ሃንጋሪ ፒተር ዚጃሪቶ ኣብ ናይ ገዛእ ርእሱ ፌስቡክ ጠቂዑ ኣሎ። ንሱ ብተወሳኺ በዚ መንገዲ ኣቢልና ውሕስነት ሓይሊ ኤሌክትሪክ ሃንጋሪ ኣብ ዝተናውሐ ግዜ ብምርግጋጽ ሃንጋርያውያን ካብ ምኽባር ዋጋ ጸዓት ክንሕልዎም ኢና ዝበለ ኮይኑ፣ እቲ ኒውክለራዊ መነጣጠፊ ኣብ 2030 ንኣገልግሎት ድሉው ከም ዝኸውን ሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።